ኢማ ኮሊ፣ ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማ ኮሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 3፣ ላዕለዋይ ትምህርቲ። ህይወት ኣብ ሊሴ ክሳብ 2 ዓመት ጽቡቕ ቀጺሉ። ሳልሳይ ዓመት ግን ኣይግድን። ቀዳመይቲ መዓልቲ ናይ ጥቅምቲ 1990 ጸሓይ ዝዓብለላን ጥዕምቲ መዓልትን እያ ነይራ። ኣነን ደቂ ክፍለይን ንሓደ ካብቶም ተፈተውትን ሕዉሳትን ዝኾኑ መምህር ጋሂጊ ኣብ ሰዓቱ ብዘይምምጽኡ ንጽበዮ ነበርና። መምህር ጋሂጊ ምናልባት ኣብ ህይወተይ ካብ ዝረኣኽዎም ሰባት እቲ ዝሃድአ እዩ። ሽዑ መዓልቲ ግን ደንጉዩ መጺኡ፣ ኣብ ክፍሊ ዘይኣመሉ ተረቢሹ ናብዝን ናብትን ክብልን ኣእዳዉ ቆራዕራዕ ከብልን ምስ ረኣኽዎ፣ ገለ ጸገም ከም ዘሎ ተረዳእኩ። ሓደ ካብቶም ደቂ ክፍልና፣ "ደሓን ዲኻ መምህር?" ኢሉ እኳ እንተሓተቶ፣ መልሲ ከይመለሰ ሸኾርተት ምባል ቀጸለ። መምህርና እንታይ ዓይነት ሕማቕ ዜና ሓቢኡ ከም ዝነበረ ኣይፈለጥኩን። ምናልባት እዘን ደናግል ምሸት ክርእያኽን ሓሲበን ዝነበራ ፊልም ሰሪዘንኦ ዶ ክብለና ደልዩ ይኸውን ኢለ ንነብሰይ እኳ እንተሓተትክዋ፣ ኣይፋሉን። ካብኡ ኣዝዩ ዝዓቢ ምኽንያት ክህልዎ ኣለዎ ዝብል መልሲ እየ ረኺበ። ኣብ ቤት ትምህርትና ሬድዮ ምስማዕ ይፍቀድ ስለ ዘይነበረ፣ ዜና ናይ ዓለም ኣብ ምርካብ ልክዕ ከምታ ኣብ ገዛና ዝነበርክዋ ዕጽውቲ እየ ነይረ። "ኣብዛ ሃገር መጥቃዕቲ ከም ዝተፈጸመ ሰሚዕና" በለና መምህር ጋሂጊ ብሕዙን መንፈስ። ኣዝዩ ሰካፍን ንህይወት ኩልና ድማ ንንውሕ ዝበለ እዋን ስምብራት ዝገድፍ ሳዕቤናት ከይሃለዎ ኣይተርፍን እዩ፣ ወሰኸ። ክፍልና ጸጥ በለት። ጽንሕ ኢለን ግን ብሓባር ክዛረባ ጀመራ። ጫውጫውታን ሕቶታትን ክዘንብ ጀመረ። መን እዩ ንሃገርና ዘጥቅዓ ዘሎ? ስለምንታይ? ዝብሉ ሕቶታት። ሓደ ኣብ ዩጋንዳ ዝቕመጥ ጉጅለ ተቓለስቲ ቱትሲ ዶብ ሰጊሩ ሩዋንዳ ኣትዩ ኣሎ፣ መለሰለን። መብዛሕትኦም ካብ ሩዋንዳውያን ስደተኛታት ዝተወልዱ ኮይኖም፣ ሕጂ ንሩዋንዳ ክምለሱ እዮም ዝቃለሱ ዘለዉ። ኣብ መንጎኦምን ኣብ መንጎ ሰራዊት መንግስትን ከቢድ ውግእ ይካየድ ኣሎ፣ ቀጸለ። መምህር ጋሂጊ ብፍርሕን ቁጥዐን ዘበገሶም ሕቶታት ክድብደብ ጀመረ። እዞም ቱትሲ እንታይ እዮም ዝደልዩና ዘለዉ? ንምንታይ እዮም ዘጥቅዑና ዘለዉ? ኣብዚ ቤት ትምህርትና እንተበጺሖም እንታይ እዮም ክገብሩና? ብሕፍረት ኣብ ዝኣትዎ ጠፍኣኒ። ኣብ ታሕቲ እታ ኮፍ ኢለላ ዝነበርኩ ሰደቓ ክኣቱ ደለኹ። ክፍልና 50 ተምሃሮ ኔርናያ። ካብዚኣተን እተን 47 ሁቲ እየን ነይረን። ነተን ዝርካበን ክልተ ቱትሲ ነዛ ንኽጥምተን እኳ ተሸቑሪረ ነበርኩ። ንመጀመርያ ግዜ ቱትሲ ምዃነይ የሕፍረኒ። ኣብዛ ቤት ትምህርቲ ካብ ዝኣቱ ንመጀመርያ ግዜ ተነጽሎ ተሰማዓኒ። እዞም ተቓለስቲ ምስቲ RPF ዝበሃል፣ ማለት ሩዋንዲስ ፓትሪዮቲክ ፍሮንት ተባሂሉ ዝፍለጥ ፖለቲካዊ ሰልፊ፣ ቅድሚ ነዊሕ ዓመታት ካብዛ ዓዲ ድሕሪ ምውጽኡ ብመንግስቲ ከይኣቱ ዝተኸልከለ እዮም። ወጻእተኛታት እዮም። ሕጂ ንሩዋንዳ ንኽምለሱን መንግስቲ ንኽዓልዉን በትሪ ኲናት ዘወጣውጡ ዘለዉ እዮም። ብዛዕባ RPF እፈልጥ ነይረ እየ። ተራ መንግስቲ ናይ ምግምጣል ዕላማ ሒዞም ዝነበሩ ኣይኮኑን። ሓንቲ ናጽነትን ማዕርነትን ዘለዋ ሩዋንዳ ክቖሙ ዝደልዩ ሩዋንዳውያን ስደተኛታት ወይ ከኣ ደቆም እዮም። ኣማኢት ኣሽሓት ዓሌት ቱትሲ ኣብቲ ኣብ 1959 ከምኡውን 1973 ዘጋጠመ ኩነታት ዓዶም ሓዲጎም ክስደዱ ተገዲዶም እዮም። ኣብ ካልእ ኣኽረርቲ ዓሌት ሁቱ ዝገብርዎ ዝነበሩ መጥቃዕትታት ድማ ከምኡ ህይወቶምን ህይወት ስድርኦምን ከድሕኑ ተሰዲዶም እዮም። መምህር ጋሂጊ ወጻእተኛታት ኢሉ ዝጸውዖም ምኽንያት ኣብ ጎረባብቲ ሃገራት ከም በዓል ኡጋንዳን ዛየርን ማለት ዴሞክራሲያዊት ሪፓብሊክ ኮንጎ ስለ ዝዓበዩ እዩ። እዚ ዝኾነሉ ምኽንያት ግን ፕሬዚደንት ሃብያሪማና ዝተሰዱ ቱትሲ ደጊሞም ንዓዶም ንኸይምለሱ ዝተኸተሎ ፖሊሲ እዩ። ወለዶታት ቱትሲ ኣብ ስደት ከም ዝቖማ ገይሩ። ብዙሓት ዓሌት ቱትሲ ኸኣ ሓንቲ መዓልቲ ዓዶም ከይረኣዩ ኣብ ስደት ከም ዝዓበዩ ኮይኖም። መምህር ጋሂጊ ነዚታት ኣይጠቐሰልናን። የግዳስ ዓሌት ቱትሲ ነቲ ካብ ኣኽረርቲ ሁቱ ዝመጾም ንዝነበረ መጥቃዕቲ ግብረ መልሲ ክህቡ ኣብ ዝፍትኑሉ ዝነበሩ እዋን ዘጋጥም ዝነበረ ኩነታት ይፈልጥ እዩ። እዚ ነገር እዚ ንዓሌት ቱትሲ ክኸብዶም ይኽእል እዩ። ከምዛ ዓይነት ኩነታት ብዙሕ ምቕታል እዩ ዘኸትል። ስለዚ ብዘይ ዝኾነ ደም ምፍሳስ መንግስቲ ምስዞም ተቃወምቲ ምርዳእ ክገብር ንጸሊ በለና። ብምልአን ደቂ ክላስና ብዛዕባ መጥቃዕቲ ወተሃደራት ቱትሲ እንተመጺኦም ከጋጥም ዝኽእል ነገራት ክትንትና ምልእቲ ክፍለ ግዜ ተወድአት። ምስተን ክልተ ቱትሲ ደቂ ክላሰይ ኣድህቦ ንኸይንስሕብ ምእንቲ ጸጥ ኢልና ኮፍ ኢልና ኢና ነርና። እቲ ዘይፍትሓዊ ኣተሓሕዛ ዓሌት ቱትሲ ንሕፍረተይ ናብ ቁጥዐ ገጹ ኣማዕቢልዎ እዩ። እቶም ተቃወምቲ ንሰራዊት መንግስቲ ስዒሮም ነቲ ድልዎን ኣፈላላይን መኸተምታ ክገብሩሉ ብምባል ከይተረድኣኒ ደጋፊት RPF ኮንኩ። ጸኒሑ ኸኣ ቁጥዐይ ናብ ፍርሒ ተቐይሩ ብዛዕባ ቤተሰበይን ዓድናን ክጭነቕ ጀመርኩ። ብዘይ ቤተሰበይ ህይወተይ ከመይ ክኸውን ከም ዝኽእል ንምግማት እውን ይኸብደኒ ስለ ዝነበረ ኣዒንተይ ዓሚተ ንእግዚኣብሔር ቤተሰበይ ክሕልወለይ ጸለኹ። ብዙሓት ካብቶም ተምሃሮ ኣብ ሰሜናዊ ክፋል ሩዋንዳ ማለት ኣብቲ ኩናት ጻዕጺዕሉ ዝነበረ ከባቢ ቤተሰብ ስለ ዝነበሮም ዳይሬክተር ናይ ቤት ትምህርትና ኩነታት ክንፈልጥ ምእንቲ ሬድዮ ክንሰምዕ ኣፍቀደልና። እንተኾነ ግን እታ መንግስታዊት ሬድዮ ካብ ተራ ፕሮፓጋንዳ ዝሓልፍ ዜና ኣይነበራን። እቶም ተቃወምቲ ኣብ ጫካታት ከም ዝነብሩን ስጋ ሰብ ዝበልዑ ምስ ኣህባይ ዝዛመዱ ምዃኖምን ድሕሪ ምጥቃሳ፣ እቶም ተቃወምቲ ካብ ክቱር ክፍኣተ ግብሪ ኣቕርንቲ እውን ኣብቂሎም ከም ዘለዉ፣ ህዝቢ ሩዋንዳ ድማ ካብዞም ሓደገኛታት ፍጡራት ማለት ዱዳዓት ክጥንቀቕ ከም ዘለዎ ብምግላጽ፣ ነተን ድሮ ኣፍራሒ ምስሊ ኣብ ኣእምሮአን ቀሪፀን ዝነበራ ተምሃሮ መሊሰን ከም ዝብርግጋ ገበረት። ሓንቲ ካብተን ተምሃሮ ዳርጋ ኣቕቲላትኒ ነይራ። ዳኒዳ ትበሃል መማህርትና ሓንቲ ካብተን መዳቕስተይ ኮይና፣ ነዚ ኩሉ ብዛዕባ እቶም ተቃወምቲ ኣብ ሬድዮ ዝቃላሕ ዝነበረ ኣገላልጻ ተኣምኖ ነበረት። ሓደ ምሸት ቁሪ ብምንባሩ ርእሰይ ገዚፍ ጉልባብ ሸፊነዮ፣ ገፊሕ ክዳን ለይቲ ተኸዲነ ካብ ሽቓቕ ኣብ ዝምለሰሉ ዝነበርኩ እዋን ምስ ዳኒዳ ኣብ ማዕጾ ኮፍ ተባሃልና። ዳኒዳ ነቲ ማዕጾ ኣብ ገጸይ ዓጽያ ኣውያት ተተሓሓዘቶ። ኩለን እተን መዳቕስትና ኸኣ ስዒበንኣ ኡይ በላ። "ርዱኒ፣ ርዱኒ፣ በጃኹም ርዱኒ! ወታደራት ናይ RPF ኣትዮምና፣ ክቐትለና መጺኡ፣ ክበልዓና መጺኡ፣ ኣብ ርእሱ ቀርኒ ኣለዎ!" እናበለት ጨደረት። እቲ ዘንፈጥፍጥ ዝነበረ ድምፂ ናይ ዳኒዳ ምዃኑ ቆብ ኣበልክዎ እሞ ህድእ ኢለ፣ "ዳኒዳ፣ ኣነ ኢማኩሌ ወታደር ኣይኮንኩን፣ ቀርኒ ይኮነን፣ ጉልባብ እየ ሸፊነዮ ርእሰይ።" ድሕሪኡ ዲክ ዲክ እናበለ ዝጎዪ ከቢድ ድምፂ ናይ እግሪ ናባይ ገጹ ክመጽእ ሰማዕኩ። እቲ ዝገዘፈ ኣኽባር ጸጥታ ናይ ቤት ትምህርትና ኲናት ሒዙ ኣብቲ ጸልማት እናጎየየ ብምምጻእ ኣብ ኣፍ ልበይ ኣቕንዓለይ። ኣብራኸይ ረሸሽ ኢሉኒ ኣብ መሬት ወደቕኩ። ዳርጋ ቁሩብ ምስ ተረፎ እዩ ደው ኢሉ። ብስም ኣብ ወልድ መንፈስ ቅዱስ። ኢማኩለ ዲኺ? ቀቲለኪ እምበር ጸኒሐ። በዓል መን እየን ዝውጭጫ ዘለዋ? በለኒ። ኩለን ይውጭጫ ስለ ዝነበራ ግን ድምጸይ ክብ ኣቢለ ክነግሮ ነይሩኒ። ካልኦት ኣኽበርቲ ጸጥታ እውን መጺኦም ነተን ኣዋልድ ንኸባቢ ፍርቂ ሰዓት ዝኸውን ዝኾነ ዘፍርሕ ከም ዘየለ ሓቢሮም ከተሃዳድእወን እኳ እንተፈተኑ ማዕጾ ምኽፋት ኣበያ። ስለዚ ዳይሬክተር መጺኣ ብኻልእ መፍትሕ ክሳብ እትኸፍቶ ክጽበዩ ነይርዎም። ከፊታ ድሕሪ ምእታዋ ባዕልኻ ትፈጥሮ ግጉይ ስእሊ ክሳብ ክንደይ ሓደገኛ ምዃኑ ነዊሕ ኣስተምህሮ ሃበትና። ኩሉ ኣብቲ ቤት ትምህርቲ ዝነበረ ወጥሪ ግን ኣብ ኣእምሮ ዝተቐርጸ ኢልካ ዝሕለፍ ኣይነበረን። ሓደ መዓልቲ ኩልና ዝሮት ወጺናሉ ኣብ ዝወዓልና ኣጋጣሚ ኣብ መንገዲ ሓደ ጉጅለ ሁቱ ረኸብና እሞ ሓደ ካብኣቶም፣ "ረኣይዋ ክትነውሕ፣ ክንቀትለኪ ኢና። ናይዚ ኣሕዋትኪ ዝገብርዎ ዘለዉ ዋጋ ክትከፍሊ ኢኺ" በለኒ ጎዘሞ እናወጣወጠ። ኣብ ህይወተይ ሰብ ከምዚ ከፈራርሓኒ ናይ መጀመርያ ተመክሮ እዩ። ስለዚ ከመይ ግብረ መልሲ ክበሎ ከም ዘለኒ ዝኾነ ተመክሮ ኣይነበረንን። ልበይ ዕግርግር ስለ ዝበለኒ ግን እናጎየኹ ንመደቀሲ ኣተኹ። ድሕሪ ደጊም ብፍጹም ንደገ ንኸይወጽእ ምስ ገዛእ ርእሰይ መብጽዓ ኣተኹ። ነዊሕ ምዃንሲ ገበን ኮይኑ፣ እንታይ ክገብር እዩ ዘለኒ? ቱቱ ምዃን ኮነ ቆማት ምዃን ብፍቓድካ ትኾኖ ነገር ኣይኮነን። ንጽባሒቱ ክለመንቲን ኣብ ዕረፍቲ ኣብ እዝነይ ቀሪባ ሕሹኽ በለትኒ። ከምቲ ትማሊ ጎዞሞ ሒዙ ዘፈራርሓኪ ወዲ እንተመጺኡና ንኸዶ ቦታ ንዕናይ ከርእየኪ። ናብ ሓደ ሰብ ከይኣትዎ ዝተሓዝአ ቦታ ሒዛትኒ ድሕሪ ምእታው ልዑል መጠን ቮልቴጅ ናይ ኤሌክትሪክ ከፊታ፣ እዚ ልዕሊ 1500 ቮልት ዘለዎ እዩ። ኣኽረርቲ ሁቱ ነዚ ቤት ትምህርቲ እንተ ደኣ ወሪሮሞ እሞ መህደሚ እንተስኢና፣ ኣብዚኣ መጺና ነዚ ኳሬንቲ ሒዝና ምሟት እዩ። ብቕጽበት ክቐትለና እዩ። ካብቲ ዓሚጽካ ተሰቒኻ ምሟት ብኤሌክትሪክ ምቅባጽ ይሓይሽ። እዞም ዘይረብሑ ቅድሚ ህይወተይ ምሕላፋ ብኣካላተይ ክጻወቱ ይፈቕደሎምን እየ በለትኒ። ቀጺላ ድማ፣ ኣይትገረሚ፣ ኣብ ከምዚ ሕማቕ እዋናት ተዳልየን ብዘይ ምጽንሐን ዓመጽን ግፍዕን ዝወረደን ኣዋልድ ዓሌት ቱትሲ ከም ዝነበራ ሰሚዐ ኣለኹ። ወሰኸት። ናይ ስምምዕ ምልክት ርእሰይ ነቕነቕኩ። ደቂ 20 ዓመት እንከለና ብዛዕባ ህይወትና ከመይ ጌርና ነሕልፋ ክንዘራረብ ዘይንቡር ክመስል ዝኽእል እኳ እንተኾነ፣ ካብቲ ሓደ ኣማራጺ ግን ዝሓሸ እዩ። ሓለፍቲ ናይቲ ቤት ትምህርቲ ብዛዕባ እዚ ውጥንና እንተሰሚዖም ወይ ነቲ ክፍሊ ወይ ከኣ ነታ ሳንዱቕ ክዓጽውዋ ስለ ዝኽእሉ፣ ብዛዕባ እዚ ጉዳይ እዚ ምስ ዝኾነ ሰብ ከይንዛረብ ቃል ተኣታተና። ሬድዮ ምስማዕ ኣየቋረጽናን። እንተኾነ ግን እታ መንግስታዊት ሬድዮ ዝንቡዕ ሓበሬታ ምሃብ ስርሐይ ኢላ ዝተተሓሓዘቶ እያ ትመስል። ወተሃደራት RPF ክሳብ ኪጋሊ ብምግስጋስ ንቤት ጽሕፈት ፕረሲደንት ከም ዘጥቅዕዎ ተዛረበት። ፕረሲደንት ባዕሉ ኣብ ሬድዮ ቀሪቡ፣ ክሳብ ነዞም ድዱዕ ንቐትሎም ካብ ገዛ ከይትወጹ ኢሉ ንህዝቢ ኣወጀ። ድሒርና ኣብ ሬድዮ BBC ከም ዝተኸታተልናዮ፣ ዝኾነ ወተሃደር RPF ኣብ ከባቢ ኪጋሊ ከም ዘይቀረበ እዩ። ፕረሲደንት ሃብያሪማና ንኣሽሓት ዓሌት ቱትሲ ዝኾኑ ንጹሃት ዜጋታት ንኽኣስር ምኽንያት ምእንቲ ክኾኖ፣ ብመደብ ዝፈብረኾ ዜና እዩ ነይሩ። እቲ ፕሬዝደንት ናይ ምምዝዛን ዓቕሙ ኣጥፊኡ ዝነበረ እዩ ዝመስል። እቶም ዝእሰሩ ዝነበሩ ሰባት እቲ እንኮ መእሰሪኦም ምኽንያት ኣብ ዩጋንዳ ዘመድ ስለ ዝነበሮም ጥራይ እዩ ነይሩ። ኣብ ዩጋንዳ ወዲ ሓወቦኻ እንተ ደኣ ሃልዩካ ግድን ተሓባባሪኻ ማለት እዩ። ቢቢሲ ብዙሓት ንጹሃት ቱትሲ ኣብ ኣብያተ ማእሰርቲ ተዳጒኖም ከም ዘለዉን ኣብያተ ማእሰርቲ ኣዕለቕሊቑ ንገበነኛታት ዝኸውን ቦታ ኸማን ከም ዘየለ ሓበረት። ሰባት ይሳቐዩን ብጥሜት ይቕጽዑን ገሊኦም ድማ ከም ዝቕተሉን ገለጸት። ልደት ከብዕል ገዛ ምስ ከድኩ ኣቦይ ካብቶም ዝተኣስሩ ሓደ ምዃኑ ክፈልጥ ከኣልኩ። ካብ ኣውቶቡስ ውርድ ክብል እታ ብዘረባ ምቅብባል እትፍለጥ ወይዘሮ ሲራክ እያ ነጊራትኒ። ንዒ እስከ ክስዕመኪ እዛ ጓለይ ብርኽቲ። እዘን ደናግል ይምግባኺ ኣለዋ እንድየን? በለትኒ። የብልዓና እየን፣ ግን ናይ ኣደይ ጸብሒ ናፊቐ ኣለኹ። ኣቦኺ ድሕሪ እዚ ኩሉ ዘጋጠሞ ምምጻእኪ ከሐጉሶ እዩ። እንታይ ኣጋጢምዎ ድዩ? ኣይሰማዕክን ዲኺ? ልበይ ዲግዲግ ክትብል ጀመረት። ውግእ ካብ ዝጅምር ምስ ስድራይ ኣይተራኸብኩን። ደሃዮም ካብ ዘይረክብ ከኣ ሰሙናት ሓሊፉ ነበረ። ዋይ፣ ኣነ ደኣ ሰሚዕኪ ትኾኒ ኢለ እንዴ? ኣቦኺ ተኣሲሩ ቀንዩ። ወይዘሮ ሲራክ ዜና ሃበትኒ። ኣብ ሓደ ጉንዲ ረፋዕ ኢለ ኮፍ በልኩ። ኣቦይ ብዘይካ ቱትሲ ምዃኑ እንታይ ክእስሮ ዝኽእል ገበን ፈጺሙ ክኸውን ይኽእል በልኩ። ኣደይከ ጥዕናኣ ከመይ ትህሉ ትኸውን? ናይ ኣቦይ ማእሰርቲ ብቐሊሉ ኣዝማኣ ክለዓዓለላ ይኽእል እዩ። ቅድሚ ሕጂ ካብ ምውፋር ንገዛና ካብ ዝወስደለይ ዝነበረ ግዜ ምናልባት እቲ ዝቐልጠፈ ክኸውን ዝኽእል ንገዛና ብ30 ደቂቕ በጻሕኩ። ኣደይ ኣብ ማዕጾ ክትጽበየኒ ጸንሓትኒ። ሕቑፍ ኣቢላ፣ "ከመይ ቀኒኺ እዛ ጓለይ?" ኢላ ስዕም ኣበለትኒ። ናይ ኣቦይ ኩነታት ኣይነገረትንን። ኩሉ ግዜ ካብ ሕማቕ ወረ ምስ ተኸላኸለትልና እያ። እዚ ጠባያ እዚ ኸኣ ዝቕየር ኣይነበረን። "ጠሚኺ ትህልዊ ኢኺ ኢማኩለ ጓለይ፣ ሰብነትኪ ተሓጸቢ እሞ ዝብላዕ ክቕርበልኪ። ዳማሰንን ቪያንን ብሓባር ወጺኦም ኣለዉ። ኣይማቢል ከኣ ካብ ዩኒቨርሲቲ ኣይመጸን። ኣቦኺ እውን ካብ ስራሕ ኣይመጸን። ክርእየኪ ተሃዊኹ ከም ዘሎ ግን ርግጸኛ እየ።" "ኩልኹም ደሓን ዲኹም? ዝኾነ ዘጋጠመ ኣሎ ድዩ?" "ኩሉ ሰላም እዩ። ኣቲ ኣደ፣ ኣቦይ ተኣሲሩ ከም ዝቐነየ ሰሚዐ እየ። ስለዚ ከይሓባእኪ ኩሉ ነገር ንገርኒ።" ኣደይ ድሮ ሰሚዐ ምጽንሐይ ፍኹስ ኢልዋ፣ ኮፍ ኣቢላ ኩሉ እቲ ዘጋጠመ ነገረትኒ። እቲ ኲናት ድሕሪ ምጅማሩ ኣርባዕተ ወተሃደራት መንግስቲ ኣብ ቤት ጽሕፈት ናይ ኣቦይ ድሕሪ ምኻድ ኣእዳዉ ንድሕሪት ኣሲሮም ኣብቲ ናይ ኩብዬ ቤት ማእሰርቲ ምስ ካልኦት ቱትሲ ኣሲሮምዎ። እቶም ሓለውቲ ዝኾነ መግቢ ኮነ ማይ ከይህብዎም ተኣዚዞም እኳ እንተነበሩ፣ ኣቦይ ገለ መቑሽሽ እናሃበ ንዕኡን ነዕርኽቱን ንገለ መዓልታት ምግብን ማይን ክእቱ ክኢሉ እዩ። እዚ ኸኣ ብመንገዲ እታ ኣብቲ ከባቢ እትቕመጥ ኣሞይ ሲሰል እዩ። ንሳ እውን ብወገና ነቶም ወተሃደራት እንዳጠበረት መግቢ ትህቦም ነይራ እያ። ድሕሪ ገለ ሰሙናት ኣቦይ ሓደ ካብ ናይ ንእስነት መማህርቱን ዓርኩን ዝኾነ ካባዬ፣ ኣብቲ ግዜ እቲ ከንቲባ ናይቲ ከባቢ ኮይኑ ዝነበረ ሓያል ፖለቲከኛ ከም ዘእሰሮ ክፈልጥ ከኣለ። ፕረዚደንት ሃብያሪማና ዓለም ለኻዊ ጸቕጢ እናበርትዖ ምስ ከደ፣ ብጌጋ ዝተኣስሩ ኣሽሓት እሱራት ክፈትሕ ምስ ወሰነ ከኣ እዩ ካባዬ ናብቲ ቤት ማእሰርቲ ብኣካል ብምምጻእ ነቦይ ኮነ ንኻልኦት ብጾቱ ክፍትሑ ዝኣዘዘ። ካባዬ ነቶም ሓለውቲ ቤት ማእሰርቲ ምግቢ ከይወሃቡ ኣዚዙ ብምንባሩ፣ ናይ ኣቦይ ብህይወት ምጽናሕ ከየስደሞም ኣይተረፈን። እንተኾነ ግን፣ ጌጋ ከም ዝተፈጸመን ናይ ኣቦይ ማእሰርቲ ከም ዘሰንበዶን ኣምሲሉ፣ ነቦይ ይቕሬታ ሓቲቱ ኣፋነዎ። ንምሸቱ ድሕሪ ድራር ኮፍ ኢልና እንዳዕለልና እንከለና፣ ኣቦይ፣ "ላኼማ እዩ ነይሩ፣ ካባየ ኸኣ ዝተኣዘዞ እዩ ገይሩ። ብውልቁ ዝገብሮ ነገር ኣይኮነን። ኣብ ከምዚ ዓይነት ፖለቲካ ኢድኩም ከተእትዉ ኣይደለኩምን እየ። ንረስዓዮ በቃ" በለና። ኣሕዋተይ ንጋባየ ካብ ንእስነቶም ኣትሒዞም እዮም ዝፈልጥዎ። ነቦይ ከምዚ ክኽሕዶ ምኽኣሉ ኸኣ ኣዝዮም ተገረሙ። ካብኡ ንላዕሊ ግን ኣቦይ ከይተቐየሞ የማኻንየሉ ምንባሩ ገረሞም። ኣይማብል ሓወይ ከምዚ ክብል ተዛረቦ። "ካባየ እኮ ዓርክኻ እዩ ነይሩ ባባ። ጸላኢኻ እንተዝነብር እንታይ ምገበረ ማለት እዩ? ንምንታይ ኢኻ ትጣበቐሉ? እዞም ትከላኸለሎም ዘለኻ ሰባት ክቐትሉኻ ዝደልዩ እዮም። እዚ ኲናት ክሳብ ዝውዳእ ካብዛ ሃገር እንተወጻእና እዩ ዝሓይሽ። ኣየቕሰነንን እዚ ኩነታት።" "ኖ፣ ኖ፣ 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 ተጋጊኹም ኣለኹም። ኣንታ ደሓን እዩ እኮ። ሕጂ ነገራት ተመሓይሾም እዮም። እዚ ኩሉ ኩነታት ከኣ ንግዚኡ እዩ። ካብ ፖለቲካዊ ሃልኪ ዝሓልፍ ኣይኮነን። ከም ቀደሙ ክኸውን እዩ። ብዙሕ ኣይትሻቐሉ፣ ኣይትሻቐሉ" ኣረጋገጸልና ኣቦይ። ኣደይ ከኣ ንኣሕዋተይ ከምቶም ካልኦት ዓሌት ቱትሲ መንእሰያት ዝገብርዎ ዘለዉ ናብ RPF ከይከዱ ተማሕጸነቶም። "ሓደ ካባኻትኩም ተንከስ ኢሉ ናብኣቶም እንተኸይዱ ምሟተይ እዩ። ጋሕ ክብል እየ በቃ። ኣደይ ወላ ትሙት ኣይግድሰንን እዩ ዝብል እንተልዩ ይኺድ። ተፍቅሩኒ እንተኾንኩም ግን ኣብ ስቓይ ሓዲግኩምኒ ከም ዘይትኸዱ መብጽዓ እተውለይ። ኣይንኸይድን ኢና ኢልኩም ሕጂ መብጽዓ እተውለይ።" ኩነታት ኣደይ ስለ ዘሻቐሎም ናብቶም ተቓወምቲ ከም ዘይሕወሱ ደጊሞም መብጽዓ ኣተውላ። ናብ ቤት ትምህርትና ተመሊሰ ተሪፈናኒ ዝነበራ ውሑዳት ኣዋርሕ ድሕሪ ምዝዛመይ ናብ ዩኒቨርሲቲ ዘእቱ መእተዊ ምርመራ ተሳተፍኩ። ደጊመ ሕጂ እውን ብሉጽነተይ ኣመስከርኩ። ኣብ ምርመራ ብሉጽ ውጽኢት ኣመዝገብኩ። ነጥበይ ብዘየገድስ ግን ይቐጽሉኒ እዮም ዝብል ተስፋ ኣይነበረንን። RPF ሓደ ካብቲ ዝቃለሰሉ ዝነበሮ ዕላማ ነዚታት ምጥፋእ እዩ። በዚ ሕጂ ዝሪኦ ዘለኹ ግን ናይ ትምህርቲ ዕድለይ ጠቕላላ ዝጠፍአ እዩ ዝመስል። ንመማህርተይ ደሓን ኩና ኢለ ተፋንየ ንገዛ ድሕሪ ምኻደይ ጽሑፍተይ ናበይ ገጹ ክመርሓኒ ምዃኑ ኮፍ ኢለ ክጸባበ ጀመርኩ። እቲ ኲናት እናጻዕጽዐ ኣብ ዝኸደሉ RPF ኣብ ብዙሕ ቦታታት ዓወት ቀንዖም። ንመንግስቲ ድማ ምስቶም ንደገ ተሰዲዶም ዝነበሩ ዓሌት ቱትሲ ናይ ስልጣን ምምቕራሕ ክገብሩ ጸቕጢ ፈጠሩሉ። ኣደይ በቲ ዝኸውን ዝነበረ ኩነታት ኣዝያ ስለ ዝተሰናበደት ነዘን መጻኢ ዝትንበያ ኣንስቲ ክትረክብ ጀመረት። ሓደ መዓልቲ ሓንቲ ካብኣተን ኣብ ክሽነ ክትዕልላ ይዝከረኒ። ኣደይ፣ "ሰላም መጺኡሲ ደጊምና ነዕርፍ ዶ ንኸውን?" ሓተተታ። "ሕጂ ነጎዳ ዝበዝሖ ዝናብ እዩ ዝረአ ዘሎ። እዚ ግን ኣዝዩ ንኡስ እዩ። ካብዚ ኣዝዩ ዝዓቢ ነጎድጓዳዊ ዝናብ ብሕጂ ክመጽእ እዩ። እቲ በርቂ ንመሬት ከሕርሮ እዩ። እቲ ነጎዳ ኸኣ ንእዛንና ክደፍኖ እዩ። እቲ ብርቱዕ ዝናብ ድማ ንኹልና ከጥሕለና እዩ። እቲ ማዕበል ን3 ወርሒ ክጸንሕ እዩ። ብዙሓት ከኣ ህይወቶም ክስእኑ እዮም። እቶም ሃዲሞም ዝኸዱ ኸኣ ምስ ተመልሱ ዝፈልጥዎም ዘበሉ ተደምሲሶም ክጸንሕዎም እዮም። ዝቕበሎም ኣይክህሉን እዩ" በለታ። ይቕጽል።